ሰላም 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 ፋሚሊ፣ ሳሚ እየ ተመሊሰ መፅየ ኣለኹ። ሎማዓንቲ ድማ ኣዝዮም ካብ ዘዘራርቡ ዘለዉ ኣብ ሶሻል ሚድያ እቲ ሓደ ዝኾነ፣ ሕጂ ድማ ኣብዚ ሰሙን እዚ ዝስማዕ ዘሎ እኒ በዓል ስነ ጥበባዊት ኣድያም ስብሓቱን ካልኦት ንዓኣ መሰልቲ ኤርትራውያን ግን ድማ ኣብ ሚድያ ዘይፍለጡ ግን ድማ ኣብ ስራሕ ብጣዕሚ ዓብዪ ትካል ዘለዎም ኤርትራውያን። እዚ ብቻ ኣይኮነን፣ እዚኦምን ካልኦትን ኣብዚ መደብ እዚ ሒዘልኩም መፅየ ኣለኹ። ንስኻትኩም ድማ ነቲ ቻናል ሰብስክራይብ፣ ነቲ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኾኑ ብኽብሪ እየ ዝሓትት። ኩልኹም ድማ ላይክ እንዳገበርኩም እታ ቪድዮ ቀጽልዋ። ላይክ ጌርኩም ስለ ትርእዩ ካብ ልበይ ብጣዕሚ እየ ከመስግን ዝደሊ። ብቲቪ እንተ ደኣ ትርእዩ ዘለኹም ኮንኩም ኣብ መጨረሻ ዋላ ላይክ እናገበርኩም ውፅእ ኢኹም ክብል ይደሊ። ዳይ በቲ ፈላማይ ዝኾነ ቪድዮና ንቐጽል። ኦኬ ፋሚሊ፣ ከም መፈለሚ ፕሮግራምና እንገብራ እስቲ ኣብ ዘላ ሓንቲ ሓፍትና እሳ ንስማዓያ። ብሉጸይ ዝብለካ ደልየ ኣይኮንኩን ከሞግሰካ፣ ልዕሊ ፍትወት ፍቕሪ ሓቂ ስለ ዝርእየልካ፣ ጽባቐይ ስለ ዝሪኦ ኣብ ሰውነትካ፣ ንዑ እየ ብሉጽ ኩሎም ዝብለካ፣ ሞጊሰካ ኣይኮነን ናትካ እየ ሂበካ፣ ኣይበዝሐካን እዩ እንትርፎ ክውሕደካ። ሕጽርን ምጥንን ዝበለ ሓሪፍ ሓሳብ እያ ገሊጻ ዘላ ሓፍትና። እስኪ ንቐጽል። ኣማኻሪ ቀዳማይ ሚኒስተር ጉዳያት ምብራቕ ኣፍሪካ ኣይተ ጌታቸው ረዳን ዋና ዳይሬክተር ሃገራዊ ኣገልግሎት ስለያን ጸጥታን ኣምባሳደር ሬድዋን ሑሴን ከምኡ እውን ካብ ክልል ዓፋር ዝመጹ ላዕለዎት ኣመራርሓን ሚኒስተር ፌደራልን መራሕቲ ምክልኻል ዝሓቖፈ ጉጅለ ሎሚ ናብ ኣፍ ደገ ዓሰብ ዝኾነ ግንባር ቡሬ ኣትዮም። እቲ ሓበሬታ ከምቲ ዝሰማዕኩሞ እዩ። ያው ኣብ ናይ ሎማዓንቲ ዝወፀ ሓበሬታ እዩ። እነ ጌታቸው ረዳን ካልኦት ኣመራርሓ ናይ ብልፅግናን ድማ ብዓፋር ገፅ ኣትዮም ናይ ዝተፈላለዩ ሓበሬታታት ከም ዝእክቡ ዘለዉ እዩ ዝንገር ዘሎ ማለት እዩ። እስቲ ንቐጽል። ኣቦታትና ዝረስዕዎ ነገር እንተሎ፣ ጓሎም ኣብ ማስ ሜዳ ወፅያ፣ ኣብ ፊልም ወፅያ፣ ትግረ ዘይትዋስኣሉ፣ ካልኦት ብሄራት ዘይዋስእሉ፣ ገፃ ከፊታ፣ ኣጥባታ ገሊሃ፣ ሽጋራ እናሰሓበት፣ መስተ እናሰተየት ትዋስኦ ጓሎም እያ። ጓሎም ንበይና ነቲ ፊልሚታት ሒዛቶ ክርእዩ ከለዉ ጠጠው ከብልዎ ዝግብኦም ኣቦታትና እዮም ነይሮም። ኣቦታትና ንኽብሮም ይቃለሱ እዮም። ኣብ ክብሪ ጓል ኣንስተይቲ ግን ጠቕላላ ኣንፈት የብሎምን፣ ኣንፈት የብሎምን። ጓሎም ንፊልም ክትዋሳእ ከላ ጠጠው ከብልዋ ነይሮም። ሕጂ ሰዓሪረን እየን። ኩላተን ኤርትራውያን ትግርኛ ፊልም እየን ዝዋሳኣ ዘለዋ። ደው ክብል ኣለዎ ወይ ድማ እታ ኤርትራዊት ትግርኛ ክርስትያን ኣዕሪፋ ብሙስሊም ክትካእ ኣለዎ። ንሕና ክንሓቑፈን ኣለና፣ ክንስዕመን ኣለና። ሽጋራ እናሰተያ ድየን ከምታ ኤርትራዊት ትገብራ ኣብ ዓራት ከይና ድያ ክትዋሳእ? ኩሉ እታ ትግረ ክትመጽእ ኣለዋ። ሕጂ ዕባያ ከፊታ እንድሕር ዘይኮነ ግን ባዕሎም ንባዕሎም ሙስሊም ምሰን ክዋሳእ የብሉን። ኣብ ዝኾነ ትግርኛ፣ ናይ ዝኾነ ትግርኛ ፊልም ሙስሊም ዝበሃል ካብ በዓል ኣማን ባሻ ድዩ ገለመለ ድዩ ክእለዩ ጥራይ ዘለዎ። ነኽብሮ ኢና፣ ንፈትዎም ኢና፣ ኣዘራርቦም፣ በዘራርቦም ግን ሰባት ክጥብሩ ይደልና። ከምዚ ናይ ኣማን ባሻ መልሓስካ እናጸዓራ ክርስትያን ሙስሊም፣ ክርስትያን ሙስሊም ሓብትኻ ኣምጺኻ ትዋሳእ ኣለካ። ምኽንያቱ ከፍቅዱሉ ይክእሉን እዮም። ሓንቲ ሙስሊም እንድሕር ዕባያ ከፊታ እንድሕር ተዋሲኣ እንታይ ከም ትመጾም ይፈልጡ እዮም። ኤርትራ ምልእቲ ሓዊ ክእትውላ እዮም። ኤርትራ ምልእቲ ሓዊ ክርኩዕላ እዮም። ንሕና ከ እንታይ ኸድና? ንመንነትና፣ ንባህልና፣ ንሃይማኖትና። ክርስትያን እኳ እዩ ንመጀመርታ ዝስየፍ። ንሃይማኖቱ ዝተሰየፈ ሙስሊም ኣሎ ድዩ? ሙስሊም ኣሎ ኣብ ሃይማኖቱ ዝተሰይፉ ዝብለካ? ስለ ሃይማኖቱ ዝተሰየፈ ኪድ መጽሓፍ ቅዱስ ኣንብብ። ኩሎም ክርስትያን ስለ ሃይማኖቶም ተሰይፎም። ሶ ካብ ሕጂ ኒኖ ጓል ትግርኛ ፊልም ትዋስኣሉ የብላን። ክትዋሳእ ተኸይና ድማ ምስ ሓዋ። ኦኬ ቤተሰብ፣ እስቲ እታ መራር ሓቂ ዝተባህለት ሃመይ ትስማምዑላ ዲኹም? ሓሳብኩም እስቲ ኣብ ኮሜንት ኣፍልጡኒ ኢኹም ክብል ይደሊ። እስቲ ንቐጽል። እወ ተዘራሪበላ ንዓኺ ደኣ ከስምዓኪ እምበር ጉዳይ ባሕሪ ደኣ፣ እታ ባሕሪ ደኣ፣ እወ እታ ባሕሪ ኣነ ደኣ ናተይ ሓንቲ ወደብ ደልየ ኣለኹ። ኣባ። ብሽምካ? ወለላ ሓንቲ ክስታይ እምበር ከምዛ ዲሴት ንዓይ ምስ ሰበይተይ፣ ምስ ቆልዑተይ። ኦኬ፣ ናትካ ናይ በይንኻ? እወ ናይ በይነይ ሓንቲ ቦታ ምሸለኸ ብስክሪን። ዋ ጃና ነብስኻ ቀድሚ ንህዝቢ እንዳፍተኻ ደኣ እሞ ነብስኻ፣ ነብሰይ ደኣ እሞ ነብሰይ ቀዲመ ከክዋ፣ ነብሰይ ባ ከከናኸንካ። ጽልልቲ ጽቡቕ እንዳገበርኩ ንህዝቢ እንደገና ከኣ ዋ ንዕባ ንዓይ ከኣ ባ እቲ ስክሪቲ ክግበረኒ፣ ስክሪቲ ከኣ ተዳሃኒ ብህዝቢ ከማን ኣነ ኣይኮነን ዝኸፍሎ ስክሪቲ ዝግበሮ። ኦኬ። ብመንግስቲ ዝኽፈል ተረዲኽኒ። ስለምንታይ መንግስቲ ስለ ዝኾን ዘለኹ ንመጻኢ ከዓ ተረዲኽኒ። ያው ነቲ መንግስቲ ዘዝኾነ ኢንዝል ሂቦም ዘይኮነ ያ ግን ኣነስ ኣብ ኣዲስ ኣበባ ተቃወምቲ ኤርትራውያን ተኣሲሮም። ብኤርትራውያን ዝካየድ ብርጌድ ንሓመዱ ብዝብል ናይ ዝፍለጥ ምንቅስቃስ ካብ ዝተሓብሩ ኤርትራውያን ኣብ ኣዲስ ኣበባ ከም ዝተኣሰሩ ምንጭታትና ገሊጾም። ብርጌድ ንሓመዱ ዝተባህለ ምንቅስቃስ ናብ ግንባር ከም ዝተቐየረ፣ ነዚ ግንባር ኣይንቕበልን ዝበሉ ኣመራርሓ እቲ ምንቅስቃስ ኢትዮጵያ ድማ ነቲ ግንባር ክቃወሙ ዝጸንሑ እዮም ተኣሲሮም ተባሂሉ። እቶም ተቃወምቲ ኤርትራውያን ዝሓለፈ ዓርቢ 7 ጥቅምቲ 2018 ዓመተ ምህረት ፖሊስ ንሕቶ ትድለዩ ኢኹም ብምባል ናብ ጣብያ ከም ዝጸውዖም ብኣቢሉ ከም ዝኣሰሮም ምንጭታትና ንላንዳ ሪፖርት ገሊጾም። ኣብ ዝሓለፈ ወርሒ መጋቢት ኣቦ ወንበር ብርጌድ ንሓመዱ ኢትዮጵያ ተባሂሉ ዝተመረጸ ዘርእሰናይ መለሰ፣ ሓላፊ ፋይናንስ ዮናስ መብራህቶም፣ ብተወሳኺ ድማ ሃፍቶም ገብረ ጻድቕ ዝተባህለ ናይ ጸጥታ መተሓባበሪኦም ቅድሚ ሰለስተ መዓልቲ ዝተኣሰሩ ተባሂሉ። ኣብ ምርመራ ዘይሕጋዊ ኣኼባ ኣካይድኹም ንምንታይ ንግንባር ትቃወሙ ዝብሉ ሕቶታት ከም ዝቐረበሎም ድማ ተሓቢሩ። ኣብ ኣዲስ ኣበባ ቱሉ ዲምቱ ተኣሲሮም ዘለዉ እዞም ተቃወምቲ ኤርትራን ኣብ መንጎ ብርጌድ ንሓመዱ ዝተፈጠረ ኣፈላላይ ዘምጽኦ ምዃኑ ይግለጽ ኣሎ። ብርጌድ ንሓመዱ ኣብ መላእ ዓለም ዝርከቡ ኤርትራውያን ኣንጻር ስርዓት መንግስቲ ኤርትራ ዝቃለሱ ዝፈጠርዎ ኮይኑ፣ ብቐጻሊ እቲ ህዝባዊ ማዕበል ናብ ዕጥቃዊ ምንቅስቃስ ክሰግር ተሊሞም ይቃለሱ እዮም ነይሮም። ኣብ ዝሓለፈ ወርሒ ግንቦት ኣብ ኣዲስ ኣበባ ምንቅስቃስ ብርጌድ ንሓመዱ ናብ ግንባር ብርጌድ ንሓመዱ ተቐይሩ ተባሂሉ ተኣዊጁ ነይሩ እዩ። ነቲ ግንባር ዝቃወሙ ኣብ ኣዲስ ኣበባ ዝርከቡ ኣመራርሓ ብርጌድ ንሓመዱ ኣብ ማዕኸና ዜና ብምውጻእ እቲ ግንባር ተባሂሉ ዝተመስረተ ውልቀ ሰባት ንናይ ባዕሎም ረብሓ ኢሎም ዝመስረትዎ ክብሉ ክቃወሙ ይስማዕ እዩ። ነዞም ግንባር ብርጌድ ንሓመዱ ዝተቃወሙ ሰለስተ ተቓለስቲ ኤርትራውያን ኣብ ኣዲስ ኣበባ ቱሉ ዲምቱ ፖሊስ ጣብያ ተኣሲሮም ከም ዝርከቡ እዩ ተሓቢሩ። እዎ ቤተሰብ፣ ያው መዋፅኦ ይፍጠረሎም ኢና ንብል። ኩለኹም ድማ ሓሳብ ኣስተያየትኩም ከዚ እውን ሃቡኒ ኢኹም ክብል ይደሊ። ላይክ እና ሰብስክራይብ ብምግባር ናይዚ ቻናል እዚ ቤተሰብ ምዃን ኣይትረስዑ። ንቐጽል ከዚ እውን። እቲ ሒዘ ዝፈልጠካ ግን፣ ለውጢ የለን ነይሩ። ንዓይ ይርዳእኒ እዩ። ከም መንእሰይ ሲ ኣለካ ንዓኻ መቸም ብዛዕባ ናይ ኤርትራ ጉዳይ ከረዳእካ እዩ ዝሓስብ ሰብ። ሕጂ ንምንታይ ኢኻ ሓፋር ትኸውን ኣይርዳእኒ። ማለት ሲ እንድሕሪ ከምዞም ትሪኦም ዘለኻ ዓይኖም ዕምት ኢሎም ብሰሃራ ብሽግር ክንደይ ሽግር ሓሊፎም መፂኦም ሻዕብያ እውን ዝብሉ ዘለዉ ክበሃል ከሎ፣ ምክንያቱ ሓደ ኣባል ዋን ኔሽን ስለ ዝነበርካ ዝክሮ ስለ ዝነበርኩ ኣብቲ እዋን ዋን ኔሽን ናይ መርሒ ዋን ኔሽን ኣብ ኣስመራ ርእየ ሓደ ግዜ ንዓኻ ዘኪረ በዚ ኣጋጣሚ በዓል ሰሎሙን ዝበሃል እዚ ሰሌ፣ ሜድያ ገለ ሰሎ ሜድያ ገለ ዝነበርኩሉ ግዜ እዚ ሕጂ ክትብሎ ዝቐነኻ ክንከትት ኣለና። ናበይ ኢኻ ክትከትት? እንታይ ኢኻ ክትገብር ክትከትት? እንታይ ክተምጽእ ኢኻ ክትከትት? ንሻዕብያ፣ ደም ማለት ጸገም ህዝቢ ኤርትራ፣ ክትቐጽል? ሞትን ሻዕብያ ማለት እኮ ጸረ ምንባር፣ ጸረ ፍጡራን፣ ጸረ ኩሉ ነገር እኮ እዩ። ዘይተገብረ ነገር እኮ የለን ኣብዚ ሃገር እዚ። ዘስደምም እኮ እዩ። ሕጂ እቲ ታሪኽ ትገለ ኣይትሽግረሉ ነይሮም። ሕማቕን ጽቡቕን ታሪኽ ታሪኽና እዩ። ታሪኽ ድማ ኣብ ጥዕና ዘሎ ኦኬ ቤተሰብ፣ ኸዚ ድማ ብዛዕባ ህልውን ኣዘራርብን ዘሎ ኣብ ማሕበራዊ ሚድያ እስቲ ንከታተል። ሕጂ ድማ ኣብዚ ሰሙን እዚ ዝስማዕ ዘሎ እኒ በዓል ስነ ጥበባዊት ኣድያም ስብሓቱን ካልኦት ንዓኣ መሰልቲ ኤርትራውያን ግን ድማ ኣብ ሚድያ ዘይፍለጡ ግን ድማ ኣብ ስራሕ ብጣዕሚ ዓብዪ ትካል ዘለዎም ኤርትራውያን ምስኣ ብሓባር ተኣሲሮም ተወሲዶም እዩ ዝበሃል ዘሎ። ሕጂ ከምቲ ኩላትና ንፈልጦ ኣድያም ናይ ፋሽን ወይ ድማ ናይ ክዳን ዲዛይን ትካል ኣለዋ። ኣብዚ ትካል እዚኣ እናሰርሐት ናብራኣ ትመርሕ፣ ደቃ ትመርሕ ማለት እዩ። ስለዚ ሕጂ፣ እቲ ዝሰሚዑ ዘሎ ሓበሬታ ካብቲ እትሰርሐሉ ህንፃ እዮም፣ ፖላይስ መፂኦም ወሲዶማ። ልክዕ ኣብ ስክሪን፣ ኣብቲ ፎቶ ከም ዝረኣኹሞ፣ ብኸምዚ መልክዕ እያ ተወሲዳ። ሰብ፣ ንሳ ክትውሰድ ከላ ካሜራ እንዳሰኣለ ሞባይል ኣውፂኡ ሓበሬታ እንዳኣከበ እዩ ዝሪኣ ነይሩ። ማንም፣ ዝበፅሐላ ሰብ ኣይነበረን፣ ወይ ድማ ንዓኣ፣ ጠበቓ ኮይኑ ዝከታተለላ ናበይ ትወስድዋ ኣለኹም ዝብል ሰብ ኣይነበረን። ምኽንያቱ ዝተወሰኑ ኤርትራውያን እዮም ኣብ ኣዲስ ዘለዉ። ንሳቶም እውን፣ ነንባዕሎም ቦታ ኣለዎም። ኣብታ ኣዲስ ኣበባ ትበሃል ከተማ ነናባዕላ፣ ክፍለ ከተማ ስለ ዘለዋ ኣብ ብዙሕ ክፍለ ከተማታት ስለ ዝተበተኑ፣ ምኽንያቱ እውን ንስርሖም ዝቐርቦም ቦታ፣ ብዋጋ እውን፣ ርኽስ ዝበለ ገዛ ክራይ ዘለዎ ቦታ ስለ ዝመርፁ ነንባዕሎም እዮም በታቲኖም ዝነብሩ ማለት እዩ። ስለዚ ንዓ ዝቃወም ወይ ድማ ጠበቓ ኮይኑ ዝከራኸረላ ሰብ ኣይነበረን። ግን ድማ ተወሲዳ ከም ዘላ እዩ ዘሎ እቲ ሓበሬታ። ኣዱኻ ኣይተረዳእክን እኮ ንኸፍስስ እኮ እዩ ንላላ ገጻ እንዳረኣኹ ከፍስስ ዝብለቅ ዘሎ። ከቕንኣኪ ደልዩ ወላ ንዓይ ረኣዮ ተሰቒልዋ። ናብ ታእሽሙ ኩኒ። ኣብ ላዕሊ ግበሩለይ እሞ ንላ ጣሕታ ቤሎ። ስነ ስርዓት ግበር፣ ስነ ስርዓት ግበር። ላላ ላዕሊ ግበርዋ። ዘብጣ ዶ ሰብ? ጋዕጋዕ ክትሪኡ እንድሕር ዘለኹም ንዓይ ኣንበሳ ኣውርዱለይ በቃ ሓደ ኣፊት እንታይ ኩለን ከምኡ እንዳገበራ በሎ፣ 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 ኣነ። ላላ ቤላ፣ ኣብ ላዕሊ ደይቡለይ። ላላ። እንታ እዛ ጓል ሰበይቲ ቀትላ ኢሎም መዓንቲ። ንፋስ ኣውፅእዋ። ላላ። ኣቲ ስቕ እንደሚትግበርዮ ንስኺ ላላ ጥራሕ ላላ። ቤተሰብ ያው ከምዚ ትሪእዎ ዘለኹም እዩ፣ ብጣዕሚ እዩ ለሰቅቕ ለሰክፍ ማለት እዩ። ምኽንያቱም ዓበይቲ ሰባት እዮም እዚኦም እና ከምዚ ዓይነት ዝወረደ ለለ ኣብ ላይቭ ወፂኦም ከምዚ ኢሎም ኣብ ታሪክ ክፀንሕ ዝኽእል ቪድዮ ብምስርሖም ብጣዕሚ እዩ ለፅለና። ካብዚ ይምሓሮም፣ ልቦና ይሃቦም ፈጣሪ ኢና ንብል እንደሊ። እስቲ ብዛዕባ እዚ ሓሳብ ተሃልዩኩም ኣብ ኮሜንት ኣፍልጡና ኢኹም ክብል ይደሊ። እስቲ ንቐፅል ኸዚ እውን። ቃሊ፣ መን ቤቢዋይ? ሊድያ መን እያ? ሊድያ። መን እያ ሊድያ? መታለሊ እዩ እዚ ቆልዓ። ሊድያ ትበሃል ሰበይቲ ነይራ። ኣቲ ኮሜንት ኣይተንብቢ። እውይ። ሊድያ። ሊድያ ትበሃል ዶ ንፈልጥ? ሊድያ ትበሃል ዓዲ ሓቂ ከም ዘለኒ ይፈልጥ ናተይ። Thank you። ካሊእ ሊድያስ ኣይፈልጥን። Thank you። ኣይነገርካንን ኢለ። ግደፊ ደሓን ዓፅዮ ኣሎ ኮሜንት። እንታይ እዮም ኮይኖም? ኮሜንት ኣይተንብቢ ኣብ ቅድሚ ኣምላክ ገና ቦረገ ብዙሕ ክመጻኪ እዩ። ነጊረኪ እኮ ሳይሞን በዓል ሓዳር እዩ ክመጻኪ እዩ። ሳይሞን ውሽማ ኣላቶ ክመጻኪ እዩ። ሳይሞን ኣፍቃሪት ኣላቶ ክመጻኪ እዩ። ማዕዶ ማዕዶ ተኮይና ናይ ግድን እዩ ዝናተይ። መን እዩ ኮሜንት ዓፅዩ? ሞቢቦይ ኮሜንት ባይከፈት። ይሂ ክተንብብዮም ደለኺ? ያው ቤተሰብ ያው ፍቕርኹም የዝልቐልኩም ኢና ክንብል እንደሊ ንዚኦም ማለት እዩ። ሓደ ሓደ ለስሕቕ ኮሜንትታት እውን ኣለዉ። ካብኣቶም ድማ ካብቶም ዝሰማዕክዎም ለንበብክዎም ማለት እዩ። ጓል ኣሉላ ኣይትስምዐያ እዛ ፍቕሪ ፍቕሪ ማለት እዮም ዝብሉ ኣለውና። እሳ ተሃልያ ጓል ኣሉላ ያው ምፍራስ ስለ ትፈልጥ ማለት እዩ። ኦኬ ቤተሰብ ሎማዓንቲ ዝሓዝኩም ቪድዮታት እዚኦም መስሉ ነይሮም። ኣብ ዝቕፅል ብዝገራርሙ ሓደሽቲ ትኩሳት ቪድዮ ሒዘ ክመፅእ እየ። እስካብ ሽዑ ድማ ንስኹም ሰብስክራይብ እና ላይክ ብምግባር ናይ ሳሚ ሪኣክት ዩቱብ ቻናል ሰብስክራይብ ምግባር ኣይትረስዑ ኢኹም። ሓገዝኩም ኣይፈለየኒ ኸዚ እውን ክብል ይደሊ። እስካብ ቀፃሊ ሰናይ ምሳክላዕ።